ናይ ሎሚ ከብድታት ከዓ፣ ናይ ሎሚ ከብድታት ከዓ፣ ኣብ ቲክቶክ ዘሎ ከብድታትን መንደዓትን ከዓ፣ ዋይ፣ ማርያም ደዓሪት ትቑፀሮ። መቸም መግብሲ እግሪ ውፅኢ ሃድምን ኣብቲ ብያቲ እዩ ዘሎ። ናበይ ኸደካ? ናበይ ኸደካ? ህድእ ኢልካ። ምሳኻዩ ድሌተይ ኩነለይ። ሰላም ሰላም፣ ደሕና ዲኹም? ከመይ ትጸንሑ? ተመሊሰ መጽየ እኒኹ። ኣብ ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ምሳኹም ዝናነይን ደስ ዝባሃሉ ቪድዮታት ሒዘልኩም መጽየ ኣለኹ። ሓድሽ ቤተሰብ እንተሃሊኹም ነዚ ቻነል ኩልኹም ሰብስክራይብ እናገበርኩም ጀምሩ። ክቡራት ተዓዘብቲ፣ እስከ ንኸድ ናብቶም ቪድዮታትና ዘለዉ ክወስደኩም። እስከ ኣሕዋት፣ ከም መጀመሪ ቪድዮና ክኾን እዞም ክልተ ትርእይዎም ዘለኹም ጎረቤታችን ኮይኖም ብፍቕሮም ሰብ ኣዛሪቦም ዘለዉ እዮም። ድልዱል መንእሰይ ምስ ብዕድመ ዕብይ ዝበላ ዓባይ ሓፍትና ኣብ ጽቡቕ ፍቕሪ ምስዓዕ እዮም ዘለዉ። ከምኡ ኢለኩም ድየ? ቸላ። ከምኡ ኢለኩም ድየ? እስከ ብኣምሓርኛ እንታይ መልእኽቲ ትብሉ ኣለዉ ንስማዓዮ። ስሚኝማ። ወዬ አለሜ። አፍቅሬሽ የቀኑብኝን አግብቼሽ አሳበርኳቸው። ውይ፣ ደስ አይልም? በጣም። ወይ ይገርማል። መቼ ይሄን ብቻ? ገና ነው እንጂ በደንብ የሚያብዱት። አይደለ? ጨርቃቸውን ጥለው እስኪሄዱ ድረስ። Thank you በጣም። አፈቅርሻለሁ። እሺ፣ የእኔ እናት። እሺ፣ የእኔ አባት። ውድድ ነው የማደርግሽ ደግሞ። እኔም አባት። እሺ? እኔም አባት። እቶም ብፍቕርና ዝቐንኡ ዝነበሩስ ምስ ተመርዓኹ ተጸሊሎም እዩ ዝብላ ዘሎ። ብቐዳማይ እዮም ተመሪዖም። ናይ ለዘብን ፋስጋ መቸም ብዙሕ ነገር እያ ክትርእየና። መርዓኹም ይባረኸልኩም ዝሓወይ። እወ፣ ጓልካ ኣብ ዕድመ ዕብይ ዝበለት ተኾነት ኣይጽላእን እዩ ዝበሃል። ብዕድመ ዕብይ ዝበለት ተኾይና፣ ሓደ ዘጥረየቶ ገለ ነገር ይህሉ እዩ። እወ፣ ገዛ መሳሪ፣ መኪና መሳሪ፣ እወ፣ ኣለዋ፣ ኣለዋ፣ ዝሓዘት ሒዛ እያ። ሎም እውን ከምቲ ትሪእዎ ዘለኹም ሳርፕራይዝ ገይርዋ፣ ሰባት ዓዲሙ ገለ ቶርታታት ኣምፂኡ ማለት እዩ። ብዝኾነ ብዕድመ ዕብይ ዝበለት ተኾይና ኢሎምኹም፣ እዚ ኣምላኽ ስለ ትፈርሕ፣ ስለ ዝቆረበት ገለ፣ ዝኾነ ምስ መግቢ ዝኾነ ሓዊሳ ኣይተብልዓካን እያ። ዝለንቀነ ክበሃል ዝቐንየ። እወ። ብዕድመ ዕብይ ዝበለት ተኾይና ከምኡ ኣይትገብርን እያ። እወ። ክስታይካ እውን ቁርፅ ክተብል ኣይትኽእልን እያ። ከምታ ትማሊ ቆሪፃቶ ኢልና ዜና ዘሕለፍና ቁርፅ ክተብለካ ኣይትኽእልን እያ። እቲ ዕድመ ዓይኒ ድኽም ስለ ዝብል ነታ ንብረትካ ቁርፅ ክተብል ኣይትኽእልን እያ። ስሒታ ነቲ ሰለፍካ እያ ሕርድ ክተብሎ ትኽእል። ወገገለ ከይተዛረቡና፣ ዝኾነ ዛረባ ካብ ዘሎ የምፅእልኩም። መርዕኦም ይባረኽ፣ ውላዶም የርእየና፣ ገዛ ከዓ ርእይዎ ክፅቡቕ መዓት እዩ። ካብ ሽግሩ ኣይዓብያን እየን። ወይ በኽየን ከዓ ኣብ እርጋነን ኣይተብክየን፣ ኣይተብክየን ኣብ እርጋነን ተሓጒሰን። እወ፣ ወይ ዓባይሲ ተሓጎሳ ደኣ። እወ፣ ኣታ ላይክ ኣይትረስዑ፣ ኣየሳእነና። ጋዜጠኛ ነሽ ካብ ሃገር ጀርመን። የቐንየለይ። ናብ 2025 ከሕልፋ ኣይደልን እየ። ሕጂ ክምርዖ እየ። ብሓፈሻ ክምርዖ ደሊ እየ። ጥዑይ ሰብኣይ ተረኺበ። እንታይ ጥዑይ ሰብኣይ ተረኺበ ትብል? ጥዕይቲ ዲኺ ንስኺ ንባዕልኺ? ጥዕይቲ ሰበይቲ ዲኺ? ጥዑይ ሰብኣይ ትብል? ውቃዕ ዲኻ? እደይ ትርእሲ ጸገም ኣለካ። ጥዑይ ሰብኣይ ተረኺበ ትብል? መዓት ኣለዉ እንድዮም፣ መዓት ኣለዉ ጥዑያት። እንታይ ጥዕይቲ ዲኺ ንስኺ? ምስጢር ዝዓቁር እዩ ንሓቂ ዝኸውን። ኩሉ ነገር ይንገር ማለት ኣይኮነን። ተረዲእካኒ? ገለ ገለ ነገራት ኣሎ ኣብ መንጎ ክልቴና ጥራይ ክተርፉ ዝግብኦም። ሓቂ ስለ ዝኾነ ኣነ እንድሕር ንደገ ኣውፅኤ ግን ኣነ ሓቀኛ ኣይኮንኩን። ክዕቆር ዘለዎ ምስጢር ዘይዓቁር ተኾይነ። ሸላ ክንደይ ቆልዑ ትወልድ ትደሊ? ኣነ ዳ ፋዘረይ ከምዚ ዓሌትናስ ውሒዶም ኣለዉ ገለ ኢልኒ ኣሎሞ ሓደ 10፣ 15 ዳ ክወልድ ይብል ኣሎ። ካብ 15 ንስድያ ትወልዶ? ሞይቶም፣ ሞይቶም ተወዲኦም እዮም። ሞይቶም እዮም። ዓሌትና ሞይቶም፣ መብዛሕትኦም ሞይቶም እዮም። ሕጂ ክንውስኸሎም ኣብዚ ሓቢልና ክንወልድ። ኦኬ። ዴቭሲ ስጋብ ሕጂ ዝዝክረኪ ንዓኺ። ስጋብ ሕጂ ኣብ ዝኾነ ከይዱ ገዛ እዩ ዘልዕለኪ። ስጋብ ሕጂ እንድሕር የልዕለኪ ኣሎ ኣብ ማስሜዳ ድማ ስጋብ ሕጂ ሲ የፍቅረኪ እዩ ዘሎ። እስኺ ድማ ኣብዛ ግዜ እዚኣ ዓርኪ የብልክን መስለኒ። ይቕሬታ፣ ሓቀይ ዶ? ያ። ድምፅኺ ጠፊኡ። ትኽክል። ክትዕረቕዮ ሲ፣ ክትዕረቕዮ ትደሊ ዶ? እንታይ ድዩ ወዲ ጀጋኑ? ኣብ ሃይማኖትና ዋላ ኣብ ባህልና ዘሎ ነገር ሕድገት ምግባር እዩ። ኣሽንኳይ ብሓንሳብ ነርካ ተፈላሊኻ ሲ፣ ደም ብደም ዝተፋሰስካ ከማንሲ ይቕሬታ ትበሃሃል ኢኻ። ያ፣ ሶ፣ ማዕረ ኩሉ ጽልእ እስካብ ዘይብለይ ሰላም ክፈጥር እኽእል እየ ኣነ። ላ፣ ላ፣ ፍቕሪ፣ ፍቕሪ። ፍቕሪ ሲ ምምላስ። ኦኬ፣ ሳኮ፣ I don't know። እንድዒ፣ ክምልስ ኣይክእልን እየ እዚኣ ወዲ ጀጋኑ ሓወይ። እንታይ ክምለስ ማለት ተጠራጢራ? ኖ፣ ኖ፣ ቴሌፎን እያ ኣትያ። ማለት፣ እወ፣ እሞ ላንጋ ላንጋ ኢኺ ዘለኺ ማለት እዩ። ኖ፣ ኖ፣ ሲንግል ኢኺ ኢልካኒ፣ ወ ትኽክል ሲንግል እየ። ሕድገት ክትገብር ትኽእል ዶ ኢልካኒ፣ ወ ሕድገት ክገብር እኽእል እየ። ናብቲ ዝነበርኩሞ ክትምለሱ ትኽእሉ ዶ? ሕድገት ኣይኮንኩን ኢለ። ያ፣ እሞ ማለት ሲ ክትምለሲ ሲ፣ ክትማላለሱ ሲ ቦታስ ኣለኪ ድዩ? እንታይ ድዩ እሞ፣ ሓደ እቲ ዓዲ ተረሓሒቕካ ኢኻ፣ ሕጂ ትርጉም የብሉን። እንድዒ ኢንግላንድ ኣለኺ። እዋ። ኣነ ከምዚ ድሪኦ ዳ ዴቭ ዳ ዋላ ኣሜሪካ ከድኪ ዝመጽእ እዩ ዝመስለኒ። ብምንታይ መገዲ ይመጽእ እንድዒ እቲ ወዲ ግን ክመጽእ ዝኽእል እዩ መስለኒ። ዴቭሲ ኣብ ደለኽዮስ ክመጽእ ይኽእል እዩ ከምዚ ዝሪኦ ዘለኹ። ፈቲንኩም ነርኩም ዶ ህይወት? ቁሩብ ሓደ ኣብ ገዛ ኮይንኩም ፍቕሪ ፈቲንኩም ዶ? እዚኣ ሕጂ ካልኣይቲ ሕቶ ድያ እዚኣ? ካልኣይቲ እያ። ፈቲንኩም ነርኩም ዶ ህይወት? ምሳይ። ጽንሒ፣ ኣልኩል ከብለላ ካልኣይቲ ሕቶ እያ እዚኣ፣ ሞዴል ግደፊ፣ ካልኣይቲ ሕቶ እያ እዚኣ። ደሓን እወ፣ ካልኣይቲ እያ። ፈቲንኩም ዶ ነርኩም? ኣለኻ ዶ ወዲ ጀጋኑ? ኣለኹ። ታዱም ገደልያ። ኣቲ መልስልና እንደ ዲሉ፣ ምሽ ክትሓትኒ ጸኒሕኺ? እንታይ ጸገም ኣለዎ? ፈቲንኪ ዶ ነርኪ? ፈቲንኩም ዶ? ማለትሲ፣ ኣለኹ ድቃስ ዶ? መጻኩም ዶ ለይቲ? ኣለኹ ዶ? ዋ፣ መገለ ዕባ ራያ ትሃድም ደልያ። ኖርማል እንዳ ሕኪና፣ ትደሊ እንታ ኾንኪ፣ ደሎም ተራኺብና? የለኽን፣ የለኽን በሉኒ። ንዕንቶ እንታ ኾንኪ ዘየለኺ፣ እሱስ ገዛ ገዛ ከይዱ ይዕልል እንድዩ፣ ይዕልልና። እንታይ ድሞ ወዲ ጀጋኑ? ይዕልልና ተብትብዮ፣ ሕሉፍ እንድዩ፣ ሕሉፍ እንድዩ። እዎ እሞ፣ ንሱ ተዝህሉ ሕጂ ጽቡቕ እዩ። ግን ክዛረብ እኮ ክእል እየ። እሳቶም ግን እንታይ እዮም ዝገብሩ እዚኦም ካሜራማን፣ ወዲ ጀጋኑ ሓወይ ደይስተውዓልካሉ ነገር፣ ነቲ ሕማቕ ዘረባ ጥራይ እዮም ዝቖርጽዋ። ሽዑ ሕማቕ እኮ ሃንክ ትዛረቢ። ኖ፣ ኖ፣ ሕማቕ ኣይኮንካ፣ ሕማቕ ዲኻ ትዛረቢ ደሊኺ? ኖ፣ ኖ፣ ኣነ ዝበልኩዎ ሲ፣ ብሓንሳእ ሲ ፍቕሪ ሲ ጀሚርኩም ነርኩም ዶ ኣብ ሓደ ገዛ? ዋይ፣ ኣብ ሓደ ገዛ ደኣ ከመይ? ኣነ ጀርመን፣ ንሱ ሆላንድ ኢና ነርና። እሞ ኣይትማለሱ። ወዲ ጀጋኑ፣ እታ ሕቶ ዘየስተኻኽለልካ ባዕለይ። ዋይ፣ ስቕ በል፣ ኣስተኻኽልያ። ኣብ ካልእ፣ ኣብ ሳልሳይ እኳ ክሃርማ እኮ እያ እታ ደልያ ዘለኹ። ያ፣ ባዕለይ ከስተኻኽለልካ። ማራ ኮንፊደንስ የብልካን ወዲ ጀጋኑ። እዋ፣ ህረምያ፣ ህረምያ ስቐይ። ዲድየ፣ ሞዴል ክልተ ግዜ ሓሲብኪ ተዛረቢ፣ ብማርያምኪ፣ ክልተ ግዜ ሓሲብኪ ተዛረቢ። ኖ፣ ኣብ ክልጎም ግበርሉ። ሞዴል፣ ኣጆይ። ሞዴል ሕሰብ፣ ሞዴል ሕሰብ። ካበይ ኢኻ እስኻ መጺኻ? ካበየናይ መሬት? እንታይ ካበየናይ መሬት? ከምኡ ከሎ ድዩ? እንታይ ካበየናይ መሬት ኢልካ ዘረባ ኣሎ? እወ ግድን፣ ካበየናይ ኣውራጃ እዩ ትዝብኻ? ባእ፣ ኣቲ ተኻንኩቲ እሞኒ፣ ምሳኺ ዘይክዩ ዘረባ። ኣነ ከምኡ ኣይዓበኹን፣ ኣበይ ገዛውትኻ ገለ፣ ከምኡ ኣይዓበ። እንታይ ኣውራጃ ወዲ ኖ፣ ኖ፣ ኣውራጃ? ሓሪፈ፣ ሓሪፈ፣ ደኣ ስቕ ኢልካ ምጥላቕ የለን ንብለካ ኣለና፣ ዋ። እሞ ነረኪ፣ ኣበይ? ጽባሕ ንግሆ እስኻ ሕጂ ኣብ ካልእ ተጥሊቕካ ጽቡቕ ኣይኮነን። ሓሪፍ ጓል ኣስመራ ድያ ከመይ ኢኻ ትደሊ? ትነግር እምበር ኣውራጃን ገለ በለ። ዋ። ከምኡ ክጅምር ድዩ? ገሊኡ ኣኼሉ ኣሎ ተጠዋወየ ጸንሕ ገለ መለ ከምኡ እየ ሓታቲትካ እየ። ኣነ፣ እወ። መዓት ባክቴርያ ሒዙ ዝጸንሕ እቲ ሓደ ገለ በለ ማለት እዩ። ምስለ ባክቴርያ ምስለ ፍንጣጣኻ ገለ ክትመስል። ዋ። ነዲፍ ተኾንካ ነዲፍ ትዛዕ ማለት እዩ። ኣነ ደኣ ሓፈሻዊ በዚ ከበሳ እየ። እዞም ጽባሕ እንደሸና ሓርፍነትካ ናይ መልሓስ ኣክሰንት ገጢምናዮ እንዲና። በቃ እሞ ንዓኻ ደኣ እሞ መዓት ርከባ ኢና ዝሰኣናን እየ። ምሾ? በቃ እሞ ፎሎ መን ኣላ? ሰሚዕኪ ትኾንኪ መን ኣላ ንድፍ ዝበለት? ፎሎ በሎ ገለ ብለ እሞ። ፎሎ በላ ንብለክን ኣሎ። ኣልገፊፍ ገለመለ ፕሪፈር ይፍቀድኒ። ብራቮ፣ እዚ፣ ብራቮ። ክስታይ እዩ። ነሹ፣ እዛ ናትካ ሓዳር ኣበይ በጽሐት? ወላ ንዓኣ ገሪማህን ዘላ። ወላ ንዓኣ ገሪማህን ዘላ። ምስ ዋንጫ ናይ ኣርሰናል ደኣ ገለ ፍታሕ የምጻልና ክኸውን፣ ምስ ዋንጫ ናይ ኣርሰናል ደኣ ገለ ሰላም የምጻልና ክኸውን እምበር፣ ወላ ንዓኣ ገሪማህን ዘላ እዛ ናተይ ሓዳር። እዛ ናተይ ሓዳር ወላ ንዓኣ ገሪማትኒ ዘላ። በቃ፣ ወላ ንዓኣ ገሪማትኒ ዘላ። ኣበይ በጺሓ ኣላስ ወላ ንዓኣ ገሪማትኒ ዘላ። እ? በቃ፣ እግዚኣብሔር ገለ ተኣምር የርእየና እዛ ዓመት እዚኣ። ገለ ሓድሽ ነገር የስምዓና ክቡራት ተዓዘብቲ። በቃ፣ ወላ ንዓኣ ገሪማትኒ ዘላ። እታ ምፍራን ግን በጃኹም ኣይትፍርሑ፣ ማዕረ ከምኡ ናይ ሎሚ ከብድታት ከኣ፣ ናይ ሎሚ ከብድታት ከኣ፣ ኣብ ቲክቶክ ዘሎ ከብድታትን መንደዓትን ከኣ፣ ዋይ፣ ማርያም ደዓሪት ትቑጸሮ። መቸም መግብሲ እግሪ ውጽኢ ሃድምን፣ ኣብቲ ቢያቲ እዩ ዘሎ፣ ናበይ ኸደካ? ናበይ ኸደካ? ህድእ ኢልካ ቤት። ዶ ወደይ ሰብ ክውትፍ ውዕል እሞ ጊባቦ ሙሉእ ምሳሕ ካህናት ዶ በይኑ በልዖ? ሰበይቲ ምሳሕ ካህናት ሙሉእ ትበልዕ? ሸውዓተ ሸሞንተ ካህናት ዝምስሕዎ ሓንቲ ሰበይቲ ትምስሕ? እዚ ናይ ጥዕና ምሰልኩም ኣጋንንቲ እኮ እዩ እዚ። መናፍስቲ እኮ እዮም ምሳኻ ዝበልዑ። ተሓቢኦም የለውን ኣወዳት ካብ ብኣና ሓፊሮም እዮም። የለውን እዞም ኣወዳት ጠፊኦም። ሰብኣይ ኢዱ ማእከል ኢዱ መሊኡ ይበልዕ፣ ኢዱ መሊኡ ይሽከም፣ ኢዱ መሊኡ ይሰርሕ። እዋ ሰብኣይ ኢዱ መሊኡ ይሰርሕ፣ ኢዱ መሊኡ ይበልዕ። ተፈጥሮ። እዘን ኣንስቲ ክበልዓ መዓት። ሓቀይ ደይኮንኩን? ሓደ ግበር፣ ወላ ኣብ ገዛኹም፣ ወላ ኣብ ገዛኹም፣ ወላ ኣብ ገዛኽን፣ ወላ ጭንቀት ክኸውን ይኽእል እዩ፣ ወላ ኣነ ክበልዕ መዓት ኮይነ ትብሊ ጸሓፊ። ምሳሕ ካህናት ሙሉእ ዶ ሰብ በይኑ በልዕ? ዋ! በስመ ኣብ ወወልድ ወመንፈስ ቅዱስ። ኖ፣ ናይ ጥዕና ከይመስለኩም። ኩልኽን ተጸሊልክን ኣለኽን ኣብዚ ሚድያ ንርእየክን። ዓበይ ኣረገውትኽን ንኣሽቱኽን ጸሊል መሲልክን በቃ ከም ሰብኣይ እዩ ኢዱ መሊኡ ድኹሉስ። በዓል እስቲፋኖስ ዝበሃል ነዳቓይ ነይሮም ኣብ ዓድና። ነዳቖ በቃ ጽቡቕ ገይሮም በልዑ፣ ይሰርሑ፣ ከዓ ጸሓይ ውዕሉ፣ ብንጥቁ ውዕሉ። ሰብኣይ እዩ ዝዓሚቑ ኢዱ ዝመልእ። ሰብኣይ እዩ ዝዓሚቑ ኢዱ መሊኡ ከምዚ ገይሩ ዝጥቕልል ሰብኣይ። ሰበይቲ ዶ ዓሚቑ ኢዳ መሊኣ ትጥቕልል እያ? ሰበይቲ ዓሚቑ ኢዳ መሊኣ ትጥቕልል የላን ኣንቱም ነውሪ እዩ። ኣዴታትና ብጽፍረን እየን። ካብ ሜድያ እልይ በል። ፍቕሪ ንኹላትና ኣብ ሓደ እዋን ፈፈው ኣቢሉና እዩ። ብፍቕርኻ ክምካሕ ዝኽእል ሰብ የለን። ፍቕሪ ግን ክሳብ ሞት ኣየብጽሓካን እዩ። ኦኬ፣ ትጥለም፣ ትሓስብ፣ እታ ሓንቲ ትጠልመካ፣ እታ ሓንቲ ትገድፈካ፣ መስርሕ ህይወት እዩ። ህይወት ግን ትቕጽል እያ። ሰብ ብዘይ መግቢ፣ ብዘይ ኣየር፣ ብዘይ መጽለሊ ምናልባት ንነዊሕ ኣይቅጽልን ይኸውን። ፍቕሪ ግን በዚ ተዘይሰለጠካ፣ በቲ ሰልጠካ። ዘረጋግኣካ ነገር ድማ ግበር። እግዚኣብሔር ኣምላኽ እንድሕር ርግኣት ዝህበካ ኮይኑ፣ እምነት እንተ ደኣ ርግኣት ዝህበካ ኮይኑ፣ ንእግዚኣብሔር ኣምላኽ እመኖ፣ ተስፋ ኣብኡ ግበር። እንድሕር ደኣ ንሱ ዝሕግዘካ ኮይኑ፣ ናብ ዝሕግዘካ ዘበለ ኺድ።